ብብሉፅነቱ ዘመዝግቦም ብሉፅ ኣሸፀታት ኣካል ኣውቅመኑ ብምረርቲ ቃላቱ ዝፍለጥ ብሉፅ ተፃወታይ ክስመ ዝግብኦን ብፅላሎት ሜሰን ሮናልዶን ዝተሸፈነ ዝላታን ኢብራሂሞቭች ንዓለም ዘስደምደመ ዝተዛረቦም ብህሎታት ሓደ ብሓደ ናባኹም ክነቕርቦም ኢና። ሰላምታ ይርሳዕኹም ክቡራት ተዓዘብትና ናብቲ መደበሎ ክብለኩም። ዝላታን ኢብራሂሞቭች 3 ጥቅምቲ 1981 ተወሊዱ ሽወደን ናብ ፕሮፌሽናል ተፃወታይ ኩዕሶ እግሪ ነበር ኮይኑ ከም መጥቃዓይ ዝፃወት እዩ። ኢብራሂሞቭች ብኣክሮባቲክ ስትራይክን ፎልን ቴክኒካዊ ምቁፅፃር ኩዕሶን ከምኡውን ብኣካላዊ ዓብላልነት ዝፍለጥ እዩ። ናይ ኩሉ ግዜ ካብ ዝዓበየ ኣጥቃዕቲ ሓደ ኮይኑ ኣብ ዓለምና ካብቶም ብሉፃትን ብኣንነት ዝፍለጡን ተፃወቲ ኩዕሶ እግሪ እዩ። ኣብ ሂወቱ 34 ዋንጫታት ብምዕታን ንኩዕሶ እግሪ ተፈታዊ ካብ ዝገበሩ ሓደ እዩ። ኣብ ናይ ፀወታ ግዜ ልዕሊ 570 ሸቶታት ኣመዝጊቡ እቲ 500 ሸቶታት ኣብ ክለባት ዘመዝገቦ እዩ። ኢብራሂሞቭች ኣብ 1999 ኣብ ማልሞ ኤፍኤፍ ፀወቱ ጀሚሩ ድሕሪ 2 ዓመት ድማ ናብ ኣያክስ ፈሪሙ። ኣብኡ ድማ ሓደ ካብቶም ኣብ ኤውሮጳ ተስፋ ዘለዎም ኣጥቃዕቲ ምዃኑ ዝና ረኺቡ። ድሕሪ 2 ዓመት ናብ ጁቬንቱስ ንምፍራም ተበጊሱ። ኣብ 2006 ምስ ናይ ውሽጢ ሃገር መቐናቕንተ ኢንተር ሚላን ቅድሚ ምፅምባሩ ኣብ ኢንተር ሚላን ንሰለስተ ተኸታተለ ዋንጫ ሰሪያ ብምዕታር ተፈታውነቱ ድማ ርኡይ ወሰኻሪ እዩ። ኣብ ሓጋይ 2009 ሓደ ካብቶም ዝኸበሩ ዝውውር ዓለም ብምዃኑ ናብ ባርሰሎና ተሰጋጊሩ። ድሕሪ ሓደ ዓመት ስፖርት ምፅዋቱ ኣብ ባርሰሎና ክምእምኦ ብዘይምኽኣሉ ጥራይ እንደገና ናብ ኢንተር ሚላን ተመሊሱ። ምስ ኢንተር ሚላን ድማ ኣብ ናይ መጀመርታ ዓመት ዋንጫ ሰሪያ ተዓዊቱ። ኣብ 2012 ኢብራሂሞቭች ናብ ፒኤችጂ ተፀንቢሩ። ድሕሪ 19 ዓመታት ንፈለማ እዋን ዋንጫ ሊግ ዋን ክትዓተራ ኽኢልዋ። ነዊሕ ከይፀናሕ ድማ ኣብ ዕብላለ ኩዕሶ እግሪ ፈረንሳ መሪሕ ተራ ብምፅዋት ህቡብነቱ ሰማይ ተሰቂሉ። ኣብ ፈረንሳ ኣብ ፀንሐሉ ናይ 4 ዓመታት ፀንሖት 4 ተኸታተልቲ ዋንጫ ሊግ ዋን ብምዕታር ን3 ዓመታት ኣብ ሊግ ዋን ዝለዓለ ኣመዝጋቢ ሸቶ ኮይኑ ኣብቲ እዋንቲ ናይ ኩሉ ግዜ ዝበለፀ ኣመዝጋቢ ሸቶ ፒኤችጂ ኮይኑ ነይሩ። ኣብ 2016 ብናፃ ዝውውር ናብ ማንቸስተር ዩናይትድ ብምፅምባር ኣብ ፈላማ ዓመቱ ንፈለማ እዋን ኤውሮጳዊ ክብሪ ረኺቡ። ዝላታን ኣብ 2018 ናብ ኣሜሪካዊት ክለብ ኤልኤ ጋላክሲ ዝተፀንበረ ኮይኑ ኣብ 2020 ዳግማይ ናብ ሚላን ብምፅምባር ኣብ 2022-5 ግዜ ዋንጫ ሰሪያ ተዓዊቱ። ዝላታን ሓደ ካብቶም ንሃገራዊት ጋንታ ሽወደን 100 ልዕሉን ፀወታታት ዝተሰለፉ 11 ተፃወቲ ኮይኑ ኣብ ውሽጢ 20 ዓመታት ኣህግራዊ ፀወቱ እዩ። 62 ሸቶታት ብምዝጋብ ናይ ኩሉ ግዜ ኣብ ቅድሚ ዝስራዕ ኣመዝጋቢ ሸቶ ሃገሩ እዩ። ኣብ ዋንጫ ዓለም 2002 2006 ከምኡውን ኣብ ቻምፒዮን ኤውሮጳ 2004 2008 2012 2016 ንሽወደን ወኪሉ ተሳቲፉ። ዝላታን ንብሉፅ ተፃወታይ ሽወደን ዝውሃብ ዓመታዊ ሽልማት ካብ 2007 ክሳብ 2016 10 ተኸታታሊ ግዜ ሓዊሱ 12 ግዜ ብምሽላም ክብረ ወሰን ጨቢጡ። ኢብራሂሞቭች ካብ 35 ርሕቀት ብብሽክለታ ስታይል ኣክሮባት ንሽወደን ኣንጻር እንግሊዝ ዘመዝገባ ሸቶ ኣብ 2013 ፊፋ ፑሽካሽ ተዓዋቲ ብምዃኑ ሽልማት ዓቲሩ። መብዛሕትኡ ግዜ ድማ ሓደ ካብቶም ዝበለፁ ኣመዝገብቲ ሸቶታት ናይ ኩሉ ግዜ ተባሂሉ ይግለጽ። ካልኦት ተዘካሪ ሸቶታት ኣመዝጊቡ እዩ፣ ብፍላይ ኣብ ቻምፒዮን ሊግ ኤውሮጳ። ኢብራሂሞቭች ኣብ 2013 ኣብ ፊፋ ፕሮ ወርልድ ኤክስኣይ ተረቂሑ። ኣብ 2007 2009 2013 14 ድማ ብሉፅ ጋንታ ዩኤፋ ተባሂሉ ተሸሊሙ። ኣብ 2015 ዩኤፋ ሓደ ካብቶም ቻምፒዮንስ ሊግ ዘይተዓወቱ ብሉፃት ተፃወቲ ዓለምና ክብል ሰሚዎ። ኣብ 2019 ድማ መጽሔት ፈርፈርቱ ኣብ ቻምፒዮን ሊግ ዘይተዓወተ ሳለሳይ ዝዓበየ ተፃወታይ ኢላ ሰይማቶ። ኣብ ታሕሳስ 2014 ሽወደናዊት ጋዜጣ ዳግነስ ኒህተር ድሕሪ ተፃወታይ ቴኒስ ቢዮንግ ቦርግ ካልኣይ ዝዓበየ ሽወደናዊ ስፖርተኛ ኮይኑ ሰሪዓ ካብ ሜዳ ወፃኢ ኢብራሂሞቭች ብዘይካተ ንነብሱ ብሳልሳይ ኣካል ምጥቃሱ ብዘይካተ ብዘለዎ ድፍረት ፐርሶናልን ቁልዕ ርእዮታት ብምሃብ ይፍለጥ። ዝላታን ኢብራሂሞቭች ኣብ ዝተፈላለየ ግዜ ዝተዛረቦም መስደምደማት ቃላት ብዛዕባ ነብሱ ሓደ ብሓደ ወስክነብለልኩም ኢና። ኣናብስ ንነብሶም ምስ ሰብ ኣይወዳደሩን እዮም። ኩዕሶ እግሪ ኣይስዕብን እየ፣ ኩዕሶ እግሪ ይስዕበና ኣሎ። ንጉስ ኮይነ ወፅየ፣ ሌጀንድ ኮይነ ተፋንየ። ካብ ሊንጋርድ ኦር ጆንስ ክመርፅ ተዝግደድ፣ ብሓጎስ ኦር ክመርፅ እየ። ሞያይ ዕውት ንክኸውን ኣሰልጠንቲ ኣየድልዩን እዮም። ኣብ ክንዱ ኣሰልጠንቲ መይኦም ንክዕወቱን ሕልምታቶም ንክፍፅሙን ኣነ የ ዘድልዮም። ጋዜጠኛ፣ ነታ ሸቶ ድሕሪ ምምዝጋብካ ከመይ ይስምዐካ? ዝላታን፣ ንሸቶ ብኣይ ክትምዝገብ ከላ ከመይ ተሰሚዑ ዋሕተታ? ኩዕሶ ኣይቋፃፀርን እየ፣ ግን እታ ኩዕሶ በዕላ እያ ትቋፃፀረለይ። ነፍሰይ ኣብ መስትያት ክጥምታ ከለኹ ክልተ ዝላታን ክህልው ስለ ዘይክእሉ ነፀብራቕ ነፍሰይ የለን። ሪፖርተር፣ ዝላታን ነፍስኻ ከም ኣንበሳ ትቆፅራ ሜሰን ሮናልዶን ሰብ ክኾኑ ከለዉ ግን ብዙሕ ባሎንዲኦር ኣለዎም ንስኻ ግን የብልካን። ስለምንታይ ዝላታን ብዛዕባ ውልቃዊ ዋንጫታት ኣይግድሰንን እዩ፣ እንተ ዝደሊ ጎልፍ ምተፃወትኩ ነረ ክብል ሓጭጭሎም። ናብ ገዛኻ እንተ ዓዲምካኒ ንስኻ ጋሻይ ኢኻ። ኩዕሶ እግሪ ንምፅዋት ክልተ እግረ ይጥቀም እምበር ሸቶ ንምዝጋብ ግን ሙሉእ ኣካላት እየ ዝጥቀም። ዝላታን ኣብ ልምምድ ክድንጉይ ከሎ ተፃወቲ ኣብ ሰዓቶም ስለ ዝመፁ ይቕፅዑ። ንፉዕ ተፃወታይ ኣብ ዝኾነ ቦታ ክፃወት ስለ ዝኽእል ኣብ 11 ቦታታት ክፃወት ይኽእል እየ። ሓቂ እዩ ኣብዚ ዘለዉ ተፃወቲ ብዙሕ ኣይፈልጥን እየ፣
ግን ምን ምኻኒ ብርግጽ ይፈልጡን እዮም ኣብ 2012 ምስ ፓሪስ ሴንት ጀርመን ክጻወት ናብ ፈረንሳ ምስኣተወ ንዋንጫ ዓለም 2014 መን ከም ዝሓልፍ ምስ ሪፖርተር ኣብ ዝሃቦ መግለጺ ዝላታን መን ከም ዝሓልፍ ኣምላኽ ጥራይ ዝፈልጥ ሪፖርተር ንኣምላኽ ክትሓቶ ከቢድ እዩ ዝላታን ምስ ኢኻ ትዛርብ ዘለኻ ብምባል ንነብሱ ከም ኣምላኽ ሰሚዋ ክትገዝኣ ንኸለኻ ፌራሪ ኢኻ ትገዝእ ዘለኻ ፌራሪ ትዝውር እንተኮንካ ፔርሚየም ነዳዲ ኣብ ታንኪ ኣእቲኻ ሞተር ተሃርም እሞ ነቲ ጋዝ ትረግጾ ጋርድዮላ ናፍታ መሊኡ ኣብ ገጠር ስፒን ወሰደ ፊያት ክገዝእ ነይርዎ ክብል ንጋርድዮላ ሓጭጭሉ ኣብ ባርሴሎና ኣብ ትሕቲ ፔፕ ከምቲ ዝድለ ስለ ዘይተሰለፈ ንጉስ ማንቸስተር ኣይክኸውንን እየ ኣምላኽ ማንቸስተር ዩናይትድ ክኸውን እየ ብዘይበኣይ ዝካየድ ዋንጫ ዓለም ክትዕዘቦ ዝግብኦ ስለ ዘይኮነ ዋንጫ ዓለም ምፅባይ ዋጋ የብሎ ፖርቱጋል ንሽወደን ኣብ ፕሌይ ኦፍ ምስ ሰዕረታ ካብ ምስታፍ ዋንጫ ዓለም ምስ በኸረ ዝበሎ ኣብ ኮመንት ካብ ዝሃብዎ መስሓቅ ብህሎታት ብዛዕባ ዝላታን ቁፅሪ ሓደ ኣሌክሳንደር ግራሃም በል ነታ ቴሌፎን ክፈጥር ከሎ ድሮ ሰለስተ ሚስኮል ፀውዒታት ካብ ዝላታን ነይርዎ ቁፅሪ 2 ኦክስጅን ንክነብር ዝላታን የድልዮ ቁፅሪ 3 ዝላታን ወቕዕ ልቢ ክህልዎ ኣይክእልን እዩ ንዝላታን ከጥቅዕ ዝኽእል ሕማም የለን ቁፅሪ 4 ኣብ ቤት ትምህርቲ መምሃራን ምስ ዝላታን ክዛረቡ ኢዶም ኣልዒሎም ይዛረቡ ነይሮም ቁፅሪ 5 ሓደ መዓልቲ ዝላታን ኣብ ቤት ትምህርቲ 2 መዓልቲ ተኸታታለ ኣብኪሩ እዘን መዓልታት እዚኣተን ቀዳምን ሰንበትን ተባሂለን ተፀዊዐን ንዝላታን ናይ ጂሜል ኣካውንት የብሉን ጂሜል ናይ ዝላታን ኣካውንት ኣለዎ ክቡራት ተዓዘብትና ንሎሚ ዘቕረብናዮ ብህሎታት ዝላታን ኣብዚ ወዲእና ኣለና እዚ መደብ ደስተ ኢልኩም ላይክ ሸር ሳብስክራይብ ብምግባር ኣተባብዖና ክሳብ ብኻልእ ትሕዝቶ ዝምለሰኩም ሰላም ወሰናይ።